ሰላም ክቡራት ተኸታተልቲ፣ ንሎሚ 5 ጥቅምቲ 2022 ኣብ ዝተዳለወ ዜናታት፣ ሕብረት ኤውሮጳን ኣሜሪካን ንኤርትራን ካልኦት ሰለስተ ሃገራትን ከይዓደማ ዝገብርኦ ዘለዋ ጎስጓስ ኣንጻር ሩስያ ዝምልከት ዝወፀ ሓበሬታ፣ ዶክተር ደብረጽዮን ንዝተላእከሉ ናይ ዕድመ ደብዳቤ ኣመልኪቱ መልሲ ምሃቡ፣ ኢትዮጵያ ንዕሉል ኤርትራዊ ሰምሳሪ ንሆላንድ የሕሊፋ ምሃባ፣ ብዛዕባ ኣብ ዓዲ ዳዕሮ ዝተኻየደ መጥቃዕቲ ብዝምልከት ቁጽሪ ጉዳያት ኣመልኪቱ ሓበሬታ ምውፅኡን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ክልል ትግራይ ኣብ መንጎ ሓይልታት ትግራይን ፌደራል መንግስትን ድሕሪ ዘጋጠመ ጎንፂ ንዝተመዛበሉ ሰባት ዘዕቁብ ዝነበረ ኣብ ዓዲ ዳዕሮ ዝርከብ ቤት ትምህርቲ ብዘጋጠሞ ደብዳብ ትማሊ ሰሉስ ልዕሊ 50 ሰባት ከም ዝሞቱ ክልተ ሰራሕተኛታት ረድኤትን ሓይልታት ትግራይን ገሊጾም ክትብል ማዕከን ዜና ሮይተርስ ሓቢራ። ካብ ዶብ ኤርትራ ኣስታት 40 ኪሎ ሜትር ርሒቓ ኣብ እትርከብ ከተማ ዓዲ ዳዕሮ ዝተፈጸመ መጥቃዕቲ ኣብቲ ንኣስታት 2 ዓመት ዝቐጸለ ኲናት እቲ ዝኸፍአ ደብዳብ እዩ ክትብል እውን ማዕከን ዜና ሮይተርስ ገሊጻ ኣላ። እታ ተሃሪማ ዘላ ቤት ትምህርቲ ኣብ ወርሒ ጥሪ ቤት ጽሕፈት ኣተሓባባሪ ሰብኣዊ ረድኤት ውድብ ሕቡራት ሃገራት ናብ ሚኒስተር ጉዳያት ወጻኢ ኢትዮጵያ ኣብ ዝለኣኾ ዝርዝር ናይ ውሽጢ ዓዲ ተመዛበልቲ ዝቕመጠሉ ቦታታት ከም ዝነበረት ሓደ ካብቶም ሰራሕተኛታት ረድኤትን ክልተ ምንጭታት ውድብ ሕቡራት ሃገራትን ሓቢሮም እውን ኢላ ኣላ። ብርክት ዝበሉ ሰበ ስልጣን መንግስትን ወተሃደራት ኢትዮጵያን ሮይተርስ ብዛዕባ እቲ ደብዳብ ኣየር ይኹን እቲ ደብዳብ ርእይቶ ንኽህቡን ዘቕረበትሎም ሕቶ ኣመልኪቶም መልሲ ካብ ምሃብ ከም ዝተቖጠቡ እያ ገሊጻ ዘላ። ይኹን እምበር መንግስቲ ኢትዮጵያ ቅድሚ ሕጂ ኣብቲ ግጭት ንዝርከቡ ሰላማውያን ሰባት ዕላማ ገይሩ ዝብል ክሲ ክነጽጎ እዩ ተራእዩ ነይሩ። ምስ ማዕከናት ዜና ክዛረቡ ፍቓድ ዘይብሎምን ሽሞም ከይግለጽ ዝሓተቱ ኣርባዕተ ናይ ትካላት ሰብኣዊ ረድኤት ምንጭታት ግን ናይ ዓይኒ መሰኻኽርን ናይ ከባቢ ምምሕዳራዊ ሰበ ስልጣንን ብምጥቃስ እታ ቤት ትምህርቲ ከም ዝተሃርመት ገሊጾም። ካብቲ መጥቃዕቲ ዝደሓኑ ሰባት ናብታ ኣስታት 25 ኪሎ ሜትር ርሒቓ እትርከብ ከተማ ሽረ ምስ ሃደሙ ብውሕዱ 50 ሰባት ከም ዝሞቱን ልዕሊ 70 ድማ ከም ዝቖሰሉን ኣብ ሽረ ንዝርከብ ሰራሕተኛ ረድኤት ምሕባሮም እቲ ሰራሕተኛ ንሮይተርስ ገሊጹ። እቶም ካብቲ ሓደጋ ዝደሓኑ ሰባት ሰብ ኣልቦ ነፋሪት ዝመስል ነገር ከም ዝሰምዑ ከም ዝገለጹ እውን እዚ ሰራሕተኛ ረድኤት ሓቢሩ ኣሎ። ብዝሒ ዝሞቱ ሰባት ብመሳርሕቱ መብርሂ ዝተዋህቦ ካልእ ሰራሕተኛ ረድኤት ድማ በዝሒ ዝተቐተሉ ክሳብ 62 ሰባት ከም ዝበጽሕ እዩ ገሊጹ። ሕቡራት መንግስታት ኣሜሪካ፣ ሕብረት ኤውሮጳን መሓዙቶምን ኣባላት ሃገራት ውድብ ሕቡራት ሃገራት ኣብቲ ብሶኒ ክካየድ ብዩክሬንን ኣልባንያን ዝተጸውዐ ህጹጽ ኣኼባ ኣንጻር ሩስያ ከድምጻ ሓያል ጎስጓስ ይገብራ ከም ዘለዋ ዝተገለጸ ኮይኑ፣ ሕብረት ኤውሮጳ ድማ ናብ ኣባላት ሃገራት ኣብ ዘቕረቦ ዕድመ ኤርትራ እትርከበን ቤላሩስ፣ ሶርያ፣ ሰሜን ኮርያን ከይዓደመን ከም ዝተረፈ ተገሊጹ። ምምሕዳር ባይደንን ኣህጉራውያን መሻርኽቱን ኣብዚ ሰሙን እዚ ኣብ ውድብ ሕቡራት ሃገራት ድምፂ ንምርካብ ንብዙሓት ሃገራት የዘራርቡ ከም ዘለዉ፣ ብዝተኻእለ መጠን ከኣ ብዙሓት ሃገራት ነቲ ሩስያ ንመሬት ዩክሬን ንኽትጎብጥ ዝወሰደቶ ውሳነ ዝቃወም ኣዋጅ ክድግፋ ትጽቢት ገይሮም ከም ዘለዉ ተገሊጹ። ሰበ ስልጣን ኣሜሪካ፣ ኤውሮጳን ካልኦት መሻርኽቶም ሃገራትን ብደብዳቤ፣ ጻውዒት ቴሌፎን፣ መልእኽቲ ዋትሳፕ፣ ገጽ ንገጽ ምዝርራብን ሓሓሊፉ ዝወሃብ ህዝባዊ ርእይቶን ብምጥቃም ሃገራት ኣብ ሓፈሻዊ ባይቶ ውድብ ሕቡራት ሃገራት ኣንጻር ሩስያ ድምፀን ንኽህባ የእምና ከም ዘለዋ ሸውዓተ ምዕራባውያን ሰበ ስልጣን ክልተ ምስቲ ጉዳይ ቅርበት ዘለዎም ተንተንትን ሓቢሮም ክትብል መርበብ ሓበሬታ ፖለቲኮ ሓቢራ ኣላ። ፕሬዚደንት ሓፈሻዊ ባይቶ ውድብ ሕቡራት ሃገራት ካሴባ ክሮሲ ብመሰረት ዩክሬንን ኣልባንያን ዘቕረብኦ ሕቶ ዝመጽእ ሰኑይ ህጹጽ ፍሉይ ኣኼባ ናይቲ ኣካል ክጽውዕ ኮይኑ ኣብ መወዳእታ ዝመጽእ ሰሙን ድማ ድምፂ ክወሃብ ትጽቢት ይግበር። ሓደ ላዕለዋይ ዲፕሎማሰኛ ብሪጣንያ ከም ዝሓበሮ ነቲ ወፍሪ ሰፊሕ ናይ ምጉስጓስን መብጻሕን ጻዕሪ ክብል ይገሊጽዎ። ዳርጋ ኣብ ኩሉ ደረጃታት ዲፕሎማስያዊ ትሕተ ቅርጺ ኣሜሪካ ካብ ኣምባሳደራት ክሳብ ተሓጋገዝቲ ጸሓፍቲ ክሳብ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ዘጠቓለለ እዩ ጎስጓስ ዘካይድ ዘሎ ክብል ገሊጹ። ኣባላት ኮንግረስ ከይተረፉ እውን ገለ ጻውዒታት ክገብሩ ይኽእሉ እዮም ኢሉ። እቲ ውሳነ እንተ ደኣ ጸዲቑ ነቲ ምዕራባውያን መራሒ ሩስያ ቭላድሚር ፑቲን ንምንጻል ዝገብርዎ ዘለዉ ጻዕሪ ክዓብን ሓራ እየ ዘውፅእ ዘለኹ ዝብል ስነ መጎቶ ከዳኽሙን ብዝበለጸ ድማ ነቲ ኲናት ምግዳድ ማለት ዝያዳ ዓለማዊ ተነጽሎ ጥራይ ከም ዝዕድም ክእምንዎ ከም ዝደልዩ ዘለዉ ገሊጹ። ሕብረት ኤውሮጳ ብወገኑ ዳርጋ ንመላእ ኣባላት ውድብ ሕቡራት ሃገራት ክሳብ 188 ሃገራት ኣብቲ ረቂቕ ውሳነ ንኽዛተያ ዓዲሙ ኣሎ። ኤርትራ፣ ቤላሩስ፣ ሶርያ፣ ሰሜን ኮርያን ግና ኣብ ዝሓለፈ ውሳነታት ውድብ ሕቡራት ሃገራት ኣብ ልዕሊ ግዝኣታዊ ሓድነት ዩክሬን ብሩስያ ዝተገብረ መጥቃዕቲ ተቃውሞ ብዘይምርኣየን ዕድመ ከም ዘይተሰደደለን ተገሊጹ ኣሎ። ሎሚ 5 ጥቅምቲ ሕብረት ኣፍሪቃ ናብ መንግስቲ ፌደራልን ክልላዊ መንግስቲ ትግራይን ኣብ ደቡብ ኣፍሪቃ ዘተ ሰላም ክገብሩ ዕድመ ኣቕሪቡ ዝነበረ ኮይኑ፣ ሎሚ ቀትሪ መንግስቲ ፌደራል ነቲ ዕድመ ይቕበሎ ምዃኑ ድሕሪ ምግላጹ፣ ሎሚ ኣማሲ ድማ ፕሬዚደንት ክልላዊ መንግስቲ ትግራይ ዶክተር ደብረጽዮን ገብረ ሚካኤል ሰዲድዎ ኣብ ዘሎ ደብዳቤ ነቲ ዕድመ ንሶም እውን ይቕበልዎ ምዃኖም ድሕሪ ምግላጽ፣ ገለ ዘይበርሀ ሕቶታት ዝበሎም መብርሂ ክወሃበሉ ሓቲቱ ኣሎ። ኣብቲ ደብዳቤ ዶክተር ደብረጽዮን ቃል ብቓሉ፣ ክቡር ኣቦ ወንበር ፈኪ፣ ብዕለት 1 ጥቅምቲ ንመንግስቲ ትግራይ ናብ ደቡብ ኣፍሪቃ ኣብ ዝተጸውዐ ዘተ ክሳተፍ ዝዕድም ሓሳብን ደብዳቤኹም ብስም መንግስቲ ትግራይ ከመስግነኩም እፈቱ። መንግስቲ ትግራይ ኣብ ደቡብ ኣፍሪቃ ኣብ ዝካየድ ዘተ ሰላም ንምስታፍ ድልው እዩ። እዚ ሕጂ ዘሎ ግጭት ብሰላማዊ መንገዲ ንምፍታሕ ድልዋት ኢና። ግደ ሓቂ ብ11 መስከረም 2022 ኣብ ዘውፃእናዮ መግለጺ ብቕልጡፍን ብዘተን ተጻብኦታት ንምቁራጽ ድልውነትና ኣረጋጊጽና ነርና። ኣብታ መዓልቲ እቲኣ ንዝሃብናዮ መግለጺ ብሓጎስ ተቐቢልኩም። ክልቲኦም ወገናት ብህጹጽን ብሓባርን ዝተሰማምዕሉ ተኹሲ ደው ንምባል ብህጹጽ ክሰርሑ ተማሕጺንኩም ነርኩም። ካብዚ ናይ መጀመርታ መግለጺኹም ስለ ዘይሓለፍኩም ምቁራጽ ተጻብኦታት ኣካል ናይቲ ኣጀንዳኹም እንተኾይኑ ምፍላጥ ንመስርሕ ሰላም ሓጋዚ ምኾነ። ናይ ዘተ ጉጅለና ናብ ደቡብ ኣፍሪቃ ንምልኣኽ ድልዋት ኢና። ቅድሚ ምውጻእ እዚ ዕድመ ዘይተመኸርና ምዃንና ኣብ ግምት ብምእታው ንዘተ ሰላም ጽቡቕ ጅማሮ ንምምስራት ገለ ካብዞም ዝስዕቡ ጉዳያት መብርሂ የድልየና ኣሎ። ከም ተሳተፍቲ፣ ተዓዘብቲ ወይ ዋሕስ ዝህቡ ዝዕደሙ ተወሰኽቲ ተዋሳእቲ ክህልዉ ድዮም ኣይክህልዉን ዝኣመሰሉ፣ ንማሕበረሰብ ዓለም እንታይ ተራታት ክትህቡ ከም እትሓስቡ፣ ከምኡውን ሎጂስቲክን ከም ምድላዋት መገሻን ጸጥታን ንናይ ዘተ ጉጅለና ክብል ዶክተር ደብረጽዮን ነቲ ናይ ዘተ ዕድመ ተቐቢሎም ምህላዎም ድሕሪ ምግላጽ ነቲ ደብዳቤኡ መብርሂታት ብዝደልዩሎም ሕቶታት ብምግባር እዩ ዓጺዎ። ኣብ ኢትዮጵያ ተኣሲሩ ዝነበረ ወሊድ ብዝብል ሽም ዝፍለጥ ዕሉል ኤርትራዊ ኣሰጋጋሪ ስደተኛታት ናብ መንግስቲ ሆላንድ ከም ዝተረከበ ተገሊጹ። እቲ ኣሰጋጋሪ ካብ 2014 ክሳብ 2020 ኣብ ዝነበረ እዋን ብዙሓት ኤርትራውያን ስደተኛታት ብሓደገኛ ኣገባብን ዓመጻትን ብዝበዝሑ ኩነታት ኣሰጋጊሩ ዝብል ክሲ እዩ ዝኽሰስ። እቲ ሎሚ ናብታ ሃገር ዝኣተወ ጥርጡር ጽባሕ ሓሙስ ናብ ቤት ፍርዲ ክቐርብ ምዃኑ ተፈሊጡ ኣሎ። እቲ ጥርጡር ሎሚ ንግሆ ኣብ መዕርፎ ነፈርቲ ስኪፎል ኣምስተርዳም እዩ ኣትዩ ዘሎ። ጽባሕ 6 ጥቅምቲ 2022 ከኣ ኣብ ቅድሚ መርማሪ ቤት ፍርዲ ክቐርብ ምዃኑ ሰብ መዚ ሆላንድ ሓቢሮም ኣለዉ። ተወልደ ጎይትኦም ኣብ ሰነ 2021 ብዘይሕጋዊ ምስግጋር ሰባትን ምስርጣይ ስደተኛታትን ገበነኛ ኮይኑ ብምርካቡ ኣብ ኢትዮጵያ ን18 ዓመታት ማእሰርቲ ተፈሪዱ ነይሩ እዩ። እቲ ወዲ 38 ዓመት ኣብ ልዕሊ እቲ ዝተበየነሉ ማእሰርቲ 200,000 ብር ክኸፍል እውን ተወሲኑሉ ነይሩ እዩ። ኣብ ኢትዮጵያ ን18 ዓመታት ማእሰርቲ ከም ዝተፈረደ ብምጥቃስ ድማ ብምጥፍፋእ ገንዘብ፣ ጾታዊ ዓመፅን ስቅያትን ኣካላዊ መግረፍትን ከም ዝድለ እውን እቲ ዜና ጠቒሱ ኣሎ። እቲ ገበናዊ ምርመራ ብምትሕብባር ኢጣልያ፣ ኢሮፖል፣ ኢንተርፖል፣ ዓለም ለኻዊ ገበናዊ ቤት ፍርድን ካልኦትን ከም ዝተኻየደ እቶም ሰብ መዚ ሓቢሮም። እቲ ኣብ ኢትዮጵያ ካብ ቀይዲ ሃዲሙ ዝድለ ዘሎ ኪዳነ ዘካርያስ ሃብተማርያም ዝተባህለ ካልእ ዕሉል ኣሰጋጋሪ እውን ሓደ ካብ ቀንዲ ተሓባበርቱ ምንባሩ ሰብ መዚ ሆላንድ ይኸሱ። ኪዳነ ኣብ ኣዲስ ኣበባ ንሓደ ዓመት ብጉዳይ ክልተ ስደተኛታት ኣብ ትሕቲ ቀይዲ ኮይኑ ጉዳዩ ክረአ ድሕሪ ምጽናሕ ኣብ ለካቲት 2020 ካብ ቤት ፍርዲ ሃዲሙ ከም ዝተሰወረ ይዝከር። ምስ ወሊድ ዝተሓባበር ጎዳፋይ ደሞዝ ዝተባህለ ውልቀ ሰብ ድማ ናይ 16 ዓመትን 6 ወርሕን ማእሰርቲ ከምኡውን 50,000 ብር መቕጻዕቲ ተፈሪድዎ ነይሩ እዩ። ተወልደ ጎይትኦም ምስ ዘይሕጋዊ ምስግጋር ደቂ ሰባት ብዝተሓዝ ብሓሙሽተ ክስታት እዩ ኣብ ኢትዮጵያ ገበነኛ ኮይኑ ዝተረኽበ። ንዝቐረበሉ ናይ ጾታዊ ዓመፅ ክስታት ከም ዝነጽጎ ኣብ ኢትዮጵያ ዝከላኸለሉ ዝነበሩ ጠበቓታት ገሊጾም ነይሮም እዮም። ኣኽበርቲ ሕጊ ሆላንድ ኢትዮጵያ ኣብ ምርካብ ናይቲ ጥርጡር ንዘርኣየቶ ምትሕብባር ዘለዎም ምስጋና ገሊጾም ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።